ያው ትናይ ግዚያዊ ምሕዳር ስራሕ ካብ ጅምር ዳርጋ ናብ 2 ወርሒ ኮነ ዘሎ እቲ ግዚያዊ ምሕዳር ክጅምር ከሎ ዝነበሮ ዝተውሃቡ ዕማማት ነይሮም እዮም ከም ዝፍለጥ እቲ ግዚያዊ ምሕዳር ናይ ፌደራል መንግስቲ ኣካል እዩ ናይ ሓደ ፓርቲ ወይ ናይ ሓደ ገለልተኛ ኮይኑ እቲ ክልል ዝተፈጥረ ናይ ምሕደራ ክፍተት ንክመልእ ዝተጣየሸ እዩ ብኣዋጅ ማለት እዩ ስለዚ እቶም ሒዞም ዝሰራዕሉ ስራሕቲ ነይሮም ዋና ዕማማት ዝበሃሉ እቲ ሓደ ኣብቲ ክልል በቲ ዝተፈጥረ ግጭት ምክንያት ዝተፈጥረ ናይ ሰላም ናይ ድሕነትን ናይ ፀጥታን ኩነታት ናብ ምርግጋዕ ምምፃእ እዩ እቲ ካልኣይ ተዝፈራረሰ ናይ መንግስቲ ማሕበር መሊስካ ምጥያሽ እዩ እቲ ካልኣይ ዕማሙ እቲ ሳልሳይ ናይ ዝፈራረሱ መሰረተ ልምዓታት ናብ ስራሕ ምእታው ፀጊንካ ማለት እዩ ያው እቲ ከም ራብዓይ ዝውሰድ ምዚ ተሓይዝ ዝፍጠር ናይ ሰብኣዊ ሓገዝ ምቕራብ ዝብል እዩ ኣብ መወዳእታ ድማ እቲ ህዝቢ ናብ ምርግጋዕ ናብ ሰላም ዝተመልሰ እቲ ህዝቢ ነፃ ኮይኑ በቲ ዝወፅእ ናይ ሃገራዊ ናይ ምርጫ ሰሌዳ መሰረት መራሕቲ መሪፁ እቲ ተመረፀ መንግስቲ ትክልል ምጥያሽ እቲ ናይ መወዳእታ ሮድማፕ ማለት እዩ በዚ መሰረት ክሳብ ሎሚ ያው ከም ንጅምር ጀሚሩ እቲ ሓደ ስራሕና ናይ ፀጥታን ምርግጋዕን ብፍላይ ምስ ናይቲ ህዝቢ ፀጥታ ምሕላው ድሕንነት ምርግጋፅ እዩ ነይሩ ኣብዚ ብጣዕሚ ፈተንቲ ኩነታት እዮም ተፈጢሮም ህዝብና ብተፈጥሮ ኩነታት ብዙሕ ናይ ንብረት ዕንወት ዝርፍያ በፂሕዎ እዩ እዚ ብተፈላለየ መገዲ ማለት እዩ ኢብን ካብ ውሽጢ እውን ካብ ደገ እውን ተቀናጀወ ናይ ስርቂ ዘረፋ በፂሕዎ እዩ ነዚ ንምክልኻል ካብ ንኣቱ ጀሚሩ እቲ ሓደ ስራሕና እዚ ምቕያር እዩ ይቕይር ኣሎ ከምዚ ኢሉ ህዝብና ክፅለ ይኽእልን ስለዚ እዚ እቲ ሓደ መፍትሒ እቲ ናይ ሕጊ ምኽባር ስጉምቲ እናተወሰደ እንዳሃለወ ጎኒ ጎኒ ድማ እቲ ናይ ህዝቢ ሰላም ፀጥታ ድሕንነት ክህሎ ናይ ባዕሉ ዝኾነ ናይ ፀጥታ ሓይሊ ምጥያሽ እዩ እዚ እቲ ዘለኣይታዊ መፍትሒ ዝኸውን ብመከላኸሊ ሓይሊ ወይ ድማ ብፌደራል ፖሊስ ጥራሕ እንተይኮነስ ናይ ባዕሉ ካብ ውሽጡ ዝመፅእ ናይ ፖሊስ ሓይሊ ምጥያሽ መሊስካ ምጥያሽ ማለት እዩ ስለዚ ኣብዚ ምንቅስቃስ ተገይሩ እዩ ከምዚ ትፈልጥዎ ብፍላይ ፌደራል መንግስቲ ከምኡውን ናይ ፌደራል ናይ ፖሊስ ኮሚሽን ዝገበሮ ሓገዝ እቲ ናይ ፖሊስ ምጥያሽ ስራሕቲ ተጀሚሩ ኣብ ፅቡቅ ኩነታት እዩ ዘሎ እዚ ማለት ኣብ መቐለ ከም ሞዴል ወሲድካ እቲ ዝነበረ ናይ ክልል ፖሊስ ክምለስ ፃውዒት ተገይሩ ዘይናዕ ቁፅሪ እውን ተመሊሱ እዩ ንዑ ሪኦሬንት ጌርካ ናብ ስራሕ ናይ ምእታው ብተወሳኺ እውን ካብ ዝተፈላለየ ከም ሓድሽ እውን ምስልጣን ማለት እዩ ፖሊስ ኣጣይሽካ ንምስራሕ ካብ ፌደራል ፖሊስ ዳርጋ ናብ 1000 ገደን ዝኾን ሓይሊ ኣትዮ ኣሎ ዝቐረባ ግዜ እውን ቅድም ክብል እውን ቁጥር ዘይናዕ ናይ ፖሊስ ናይ ፌደራል ፖሊስ ናይ ትግርኛ ተዛረብቲ ማለት እዩ ኣትዮም እቲ ምጥያሽ ይቕፅር ኣሎ ማለት እዚ ካብ መቐለ ሓሊፉ ናብ ኩለን ዞባታት እቲ ናይ ፌደራል ፖሊስ ተበቲኑ ስራሕ ተዋሂቦ ናይ ፖሊስ ምጥያሽ ስራሕቲ ይካየድ ኣሎ እዚ እቲ መወዳእታ እቲ ዘለኣይታዊ ዘሎ ምክንያቱ ናይ ባዕሉ ሓላዊ ዘይብሉ እዩ ተሪፉ ናይ ባዕሉ ፖሊስ እንድሕር ዘይብሉ ዝከላኸለሉ ሓይሊ እንድሕር ዘየሉ እቲ ነገር ክቕልበሰ ይኽእልን ናብ ንቡር ክምለሰ ይከኣል ስለዚ እዚ እቲ ኩነት ተዋሂቡ ይስራሕ ኣሎ ማለት እዩ ኣብዚ ናይ ህዝቢ ተሳትፎ ክድሊ ናይቲ ናይ ሕብረተሰብ ተሳትፎ ወሳና እዩ ዝኾነ ይኹን ብኣብነት ሰላም ክመፅእ ዝኽእል ናይቲ ህዝቢ ድሕነት ፀጥታ ክሕሎ ዝኽእል ናይቲ ህዝቢ ተሳትፎ ኩሉ ከሎ ጥራሕ እዩ ንሕና እውን እቲ ዋና ማእኸልና ናይ ህዝቢ ተሳትፎ እዩ ብዘይ ህዝቢ ተሳትፎ ዝስራሕ ነገር የለን ዝመፅእ ለውጢ የለን ዝብል እምነት ኣለና ነዚ ማእኸል ጌርና እቲ ናይ ፀጥታን ናይ ድሕነትን ስራሕቲ ኣጠናኺርና ክንቅፅረሉ ሕጂ እውን ይቕፅረሎ ማለት እዩ ስለዚ ዋላ መሊኡ እቲ ከምቲ ትፈልጥዎ ናይ ዋላ መቐለ እውን ናይ ስርቂ ናይ ገለ ናይቲ ህዝቢ ናይ ስግኣት ተወገደ እውን ግን ድማ ነዚ ንምውጋድ መሰረት ዝኸውን ጅምር ስራሕቲ ንሰርሕ ዘለና እዚ ጥራኺሩ ቅፅል እዩ ማለት እዩ እቲ ካሊእ ዝነበረ ስራሕ ንሰርሖ ጥራሕና እቲ ናይ ዝፈረሰ ናይ መንግስቲ ማሕበር ምጥያሽ መንግስቲ እንድሕር ክብሉ ኮይኑ እቲ ናይ ግልጋሎት ወሃብቲ ናይ መንግስቲ ተቋማት ክጥያሽ ኣለዎም ስራሕ ክጅምር ኣለዎን ህዝብና ሰርቪስ ግልጋሎት ክጅምር ኣለዎ እዚ ማለት እቲ ናይ መንግስቲ ትካላት ካብ ቀበሌ ጀሚሩ ክሳብ ናይ ክልል ካቢነ ናይ ምጥያሽ ስራሕቲ ኢና ሰነጥሪሕና ኣብዚ ፅቡቅ ስራሕቲ ኢና ከይድና ንብል ንኣምን ሓደ እቲ ናይ ክልል ካቢነ ጣይሽና ኢና
نكل الكابينة تتعيشو سروح جميريو سروح وندا جمجمة يدخل زلو سلازي تسرفيسو ون كجمر خمس زلو قلقلون تجمر سرحات اللو مالتي سلازي تاو حالفو نافتن قبليتات ناب وردهات مرادي نيرو أبزيون أو كلن زواتات ناي محدر تمدبي أو كلن زواتات المحدر تمدبي لأن لازم نايزون المحدرة ناي منقسم أورا لنا مالتي زي أخولا يكونن كاو حالفو ناب ورده له ناب قبل ناب تابع له لذي أمقله يو 100% ناي منقسم محاولة تعيش له مالتي كاب تابع جميل وحساب في الختمة كساب كتمة كنتيبا جميل تودي له تنبيرو تاتون ناي كتمة تتعيشن له مالتي حلف تمديولن لذي مقالة مولو تسرح جمهور الزقل ناي منقسم محاولة تعيش مليش تعيش مالتي دوبا وزبان أب 9% هونو ديالله اكسبت سلسة زخونا ورده كلن وردهات كوريتات محاولة زرقين أنا مالتي دوبا وزبان كتيلو مبرقون دارجا مبزحتو وردهات توسنا نيتتا تقم زيتود تزلون ترحت زي كونن تنم مجد الله ختمات حويسكا ولا قصاب زلم بسا قصاب فاتي زبال زي كله حويسكا ناي محاولة تعيشي تناي كتما ناي زوالو ناي كتما أدقرات له ناي ختمة ناي كله مخارجهم داله كلن ورد قصاب قبله تناي محاور ناي من قصة زرق حلو مالتي كم داله نا دوم ورقص بالون كمو تزوبات تعيشو ناي قبلين نا زي وردان متعش يقطر له مالتي ما أخلكمو تجميرو اللي يسرح له مالتي بزح زبالة وردتات أبزح الجوان أقسم عدوان حويسو مالت ختماتات أبي عد حويسو تروان ختماتات نايتي أفتزواز ركبة ناي منقس محاولة تعيشن الله بختمة درجة بوردة درجة مالتي أخو من دالنا يسمين معرابكم ون لذي صرفنا خم معراب زوايو نسون كأصلي مالتي لذي تسرح سفعيو بس حفتنا مجلس كان منقسم محور متياشكن توصلنا رحقات كنا لنا استرفنا سرحت له نسون بزحت ركزي مسنايت تكونتات نرأنا ناي متياش سرحت قصليو متياش سرح يكونن سرح كجمر له السيرفيس مالتي زيت حدا نايتي جزاو محضر امام زنبره او زبر كزي كمالتي سالساي ناي مسرة المعاد كنت تفلت تي بمهنات زيت مسرة المعاد عني نيرو ناي مبرهاتي ناي سلكي ولا ماي ولا ناي بانكي اي سرح نيرو زي فدرال منقستي بزغورو تورت مربراب مولع عامي ناي مبرهات سرحتنياتات بكل بمتاو خولا متا جميرو كم تفلتو كسام مقالة أبزحات رجزي يتودى كم مقالة أصيل نوع عدقرات كمون نوع عدي يتودي نيرو أبزو أروا جزي جن خساب شرة ناي مرحتي صراحة تفقد جينو جميل الله زي مسز نبرة عنوت قرأ خلو مسز بس عنوت قرأ خلو ولا مست ناي تفات حلو نقوله نحنا بزو عنوت يوتي خيرو زي من تعيت هزب خن سرسر من تقوم زي خولي نيرو جن زي بتخالم متن تتجينو بزحت رجزي مودو بتاع عوي عوتي زلمه مهناتهم بمتعنا نريوتي سرحتي مستزنا برا زبص انو توفت مسرة المعد تخالاي سلكي وصاني سلكي خمس بلد سلكن مبرهات ندحر زي البنك يسرح سلازي تناي سلكي ون تلكومنيكيشن بزغورو صعري ابزح جوان خبدو مولو تغرا جميركا مقاله حساب مبرق زون حساب عدقرات سلك جميل له زين قصير حساب شرخهم من دال حساب حمورهم قصير مالتي الذي تسرحتي تطوي ولن تناي مسرة المعد خرق له مستنبر خنتات بزحت رجزي أو درجات وصحي وزيون طبق وطيت خبرنا نقول مالتي زي قاعد أمزي ناي فدرال منقستي فلان ناي مرحلة ناي تليكومنيكيشن تكالات زور ورب بدي قاعد أمزي بشيم تجزي أو محضر كمسكن يسوته تم صراحة تشات حويس مالت عبير وريم غيره فلزي زي مثل تالي كم فلت مزناي حق مفار سوق قمتي بزحس تفانا على سبله كبتولي خاويتات أبشرنا أمنت كاب حمورا حقول تفانا على العيلة حمسان كل تشح سوى لنا أما أقولهم لنا هم بتفلا لي وتاتا لذي أو بويس تحيزنا يسب أو حاجز ولا ون مبرحات بزي من وارو سلك بزي من وارو بنك بزي من وارو بمولو ناي تقرأ حزب خبالي قال خصوص حاجز جرلي مالتي خمس فلت
እዚ ኩነታት እዚ ኣጋጣሚ ተፈጢሩ ብድንገት ተፈጢሩ ህዝብና ተዳለወ ይኮነን ብፍላይ ኣብ ዓፂር ግዜ ኣብ ኣዝመራ ዝእከበሉ እኽሊ ዝእከበሉ ግዜ ነይሩ እዚ ነገር እዚ ብጣዕሚ ከቢድ ዝገብሮ ስለዚ ብዘይ ምንም ጥርጣር ብዙሕ ህዝብና ኣብ ጥሜት ከም ዘሎ ይፍለጥ እዚ ግዜያዊ ምሕዳር ይፈልጥ ፌደራል መንግስቲ እውን ይፈልጥ እዚ ብምርዳእ እውን ካብ መጀመርያ ግዜያዊ ምሕዳር ስራሕ ክጅምር ከሎ ከም ሓደ ዓብይ ዕማም ናይ ሰብኣዊ ሓገዝ ህፁፅ ናይ ሰብኣዊ ሓገዝ ምቕራብ ብዝብል እዩ ተጀሚሩ እዚ ከም ዝከር ሽረ እዩ ተጀሚሩ ሽረ ስለ ጀመርና ኣብ ሽረ ተወሰነ ሓገዝ ኣትዩ ነይሩ ድሕሪኡ መቐለ መፃኑ ብመቐለ ገይሩ ሓገዝ ኣትዩ ነይሩ እዩ ኣብ መቐለ ግን እንታይ ነይሩ ፀገም እቲ ዝቐረበ ሓገዝ ኣብ መኻዚኖ ዘሎ ሓገዝ ቀልጢፍካ ናብቲ ተጠቃሚ ምብፃሕ ግን ፀገም ነይሩ እዩ ፀገም ሓደ ናይ ትራንስፖርት ሕፅረት መጓዓዝያ ከም ዝፍለጥ ኣብዚ ክልል ብዙሕ መጓዓዝያታት ነይሩ እዩ በዚ ኩነታት ዝበዝሕ ናብኡ እውን እቲ ዝነበረ ሓይሊ ሒዝዎም ይኸይድ ሒዝዎ ዝኸደ መጓዓዝያ ኣሎ መዓት መኻይን ስለዚ ግዜያዊ ምሕዳር ዝረኸቦ መኻይን የለን ወላ ናይ ቢሮ መኻይናት እውን የለዋን ስለዚ ከቢድ ናይ መኪና ሕፅረት የጋጢሙ ገሊአን ዝዓነዋ ኣለዋ ገሊአን እውን ብዝተፈላለየ መገዲ ዘይተረኸባ መኻይን ኣለዋ ዝተወሰዳ እውን ኩሉ ይኽእል እየን ብስርቆት ስለዚ በዚ ምክንያት እቲ ዝመፀ መቐለ ዝኣተወ ሓገዝ ናብተን ዞባታት ናብ ወረዳ ንምብፃሕ ከቢድ ፈተናና ኮይኑ ፅናሕና እቲ ናይ መጓዓዝያ ጉዳይ ናይ ትራንስፖርት ተኻሊእ ዋላ እውን ተን ዝርከበን መጓዓዝያ ሒዝና እውን በቲ ጀመርናዮ መጓዓዝ ኣብ ሓሊፉ ኣብዚ ክልል ገገለ ቦታታት ናይ ፀጥታ ፀገም ነይሩ እዩ ናይ ተፈለየ መገድታት ተበተና ሓይሊ ዝፈጥሮም ፀገባት እቲ ሓገዝ ምብፃሕ ይተካእለ ነይሩ ስለዚ እንታይ ተገይሩ ነዚ ተገምጊሙ ብፍላይ ኣብ ቀረባ ግዜ ናይ ብሄራዊ ኮሚቴ ናይ ሚኒስትራት ኣሎ ብሃገር ደረጃ ነዚ ዝመርሕ ናብ መቐለ መፅኡ ተዘራሪብና ኢና እዚ ከመይ ነፍታሕ እዩ ምክንያቱ እንታይ እቲ ዋና መሓነቆ ኮይኑ ዘሎ ፀገም እንታይ ዝብል ገምጊምና መፍትሒ ኣቐሚጥና ኣለና ማለት እዩ እቲ ሓደ ዘሎ ፌደራል ደረጃ ዘለዎን ናይ መጓዓዝያ ሙሉእ ንሙሉእ ክንጥቀም እቲ ናይ ትራንስ ዝነበረ ናይ መጓዓዝያ እውን ተለይሉ ናብ ስራሕ ክኣቱ ካልኦት ዋላ እውን ናይ ግሊ ናይ መጓዓዝያ እውን ተጠቒምና እዚ ብዝሓፀረ ግዜ እቲ ናይ ሓገዝ ናብቲ ታሕቲ ክወርድ ኣሎ ቀልጢፍና ሂወትና ድሕርና ዝብል ኣቅጣጫ እዩ ተቐሚጡ ዘሎ በዚ ጉዳይ እዚ በዚ ኣጋጣሚ እዚ ሓገዝ ንምቕራብ ብፌደራል መንግስቲ ናይ ቁርፀኝነት ፀገም የለን ብጣዕሚ ቁርፀኛ እዩ ምክንያቱም ካብ መጀመርያ ጀሚሩ እውን ኣብ ቅርታ ተሓይዙ እዩ እዚ ከም ዘጋጥም ተፈሊጡ ሓገዝ ናብ ምእትላሽ ተኣትዩ ስለዚ ተቕርበት ብዙሕ ሰፊሕ ይኸውን ከምቲ ዓንቶ ዘለኩም ዳርጋ ኣብ ናይ መጀመርያ ዙር ኩሉ ህዝብና ሓገዝ የለ እዩ ወላ መንግስቲ ሰራሕተኛ ምክንያቱም እቲ ዘሎ እውን ዘይብሉን ሓደ ይኮይኑ በቲ ዝነበረ ናይ መብራህትን ናይ ባንክ ዘይምስራሕ ናይ ስልኪ ዘይምህላው ስለዝኾነ ነዚ ቀልጢፍካ ንምብፃሕ ሕጂ ሰፋሕቲ ስራሕቲ ይስራሕ ዘሎ ኣብዚ ዝሓለፈ 5-4 መዓልቲ እውን ፅቡቅ ምንቅስቃስ ተጀሚሩ ኣሎ ብዙሕ ዝበላ መኻይን መጓዓዝያ ናብ ምክፋል ንረክባ ስርጭት ይካየድ ኣሎ ማለት እዩ ኣብ እቲ ናይ ፀጥታ ጉዳይ እውን ምስቲ ናይ ኮማንድ ፖስት ተዘራሪብና እኩል ሓይሊ ኮንቮይ ንኸግበር እጀባ ንኸግበር እውን ተቐናጁ ይኽእል ኣሎ ማለት እዩ ብሓፂሩ ፀገም እዚ ንምፍታሕ ኣብ ቀረባ ግዜ ኣብቲ ናይ መቐለ ዝገበርናዮ ምክክር ብክልል ደረጃ ናይ ህፁፅ ሓገዝ ናይ ኮኦርዲኔሽን ናይ መተሓባበር ኮሚቴ ተቋቂሙ ኣሎ እዚ ናይ ፌደራል ሓለፍቲ እውን ዘለዎ ማለት እዩ ኩለን ቢሮታት ዘለዎ ናይቲ ካቢነ ኣባላት ዘለዎ ግብርትና እውን ዘተካተተ እዚ እንታይ ማለት እዩ ፌደራል መንግስቲ ይሰርሕ ግዜያዊ ምሕዳር ይሰርሕ ክሳብ ታሕቲ ክሳብ ቀበሌ ከመይ ትበፅሕ ዝብል ተቐናጅዎ ስራሕ ንክስራሕ ቀልጢፉ ካበይ ተላዒሉ ናበይ ይኣቱ ፀገም ኣበይ እዩ ዘሎ እውን ቁጥር ኢልካ ፍታሕ ንምሃብ ዝኽእል ስራሕ ዝቐረባ ግዜ እቲ ናይ ኮኦርዲኔሽን ሰንተር ንብሎ ተጣይሹ ኣሎ ብግዜያዊ ምሕዳር እዩ ዝምራሕ ማለት እዩ እዚ ዓብይ ፍታሕ እዩ ኣቕርቦት ክሳብ ዘለናሉ እዋን ሕፅረት ኣሎ ክባል ኣይከኣልን ግን ብዙሕ ኣቕርቦት ግን የድልየና እዩ ገና እዩ እቲ ድሌት ብጣዕሚ ሰፊሕ እዩ ስለዚ ኣብ ዝቐረባ ግዜ ክሳብ ኢሮፕ ክሳብ ፀገዝጋዕ ዝበላ ከባቢታት እውን ንኸይድ ኣበይ ዘሎ ፀገም ዝብል እውን ኣሰስመንት ተኻይዱ እዩ ነቲ ዝኸፍኦ መጀመርያ ንክረክብ ኣቕጣጫ ተቐሚጡ በቲ ተረኸበ መኻይን ይጓዓዝ ኣሎ ግን ድማ ብዙሕ መኪና እዩ ዘድሊ 203 መኪና እዩ ዘድሊ ብሓደ ግዜ ማሲፍ ንምብፃሕ እዚ እውን እቲ ናይ ብሄራዊ ናይ መተሓባበሪ ኮሚቴ ይሰርሕ ኣሎ ናይ ሚኒስትራት ኮሚቴ ይሰርሕ ኣሎ እዩ ኣብዚ ፅቡቅ ተስፋ እዩ ዘሎ ብፌደራል ደረጃ ዘሎ ድልውነት ቁርጠኝነት ብግልፂ ንምዝራብ ኣብኡ ችግር የለን ኣብቲ ክልል ግን
مسرج عاوز نبرة أجمع نتسطن جن نخفتح أطاع طعمي تسرح تجميله ولا مالتي الذي بزي بزح سرح يشترفنا مالتي تنا حاجة قداي جنا ينخأنا ين جنا يتنخأنا الذي سفيح سرح سفيح راح أنت وانا بتعم فتان زخنا سرح تلي هتم هو تمدحني أشوكوا أي الداتا مالتي هو مدحت لزخنا بزيون ولا إيفن خلوا تمرات ساعتون كنت كم مالتي أوز أروح أجيب بأنتين بون حدا ناي مدحنيتات ناي زم علمي مجوز بحالهم خوصحون تجمير الموقعز خلقون بأوروبلانون ولا نتجمير صحل بمدرباي مالتي صاب كندو يتوسين زل مالتي لذي بكل مرات تطعمك نتهزبيت حاجز كوص حجبر زبل بفدرال منقستي بزياو منقستون زي تخطيلو يوصرح زل مالتي كل الخالي يوم استي ناي مسرت المعات أنتو قلت إيه نسون صبوا سرعتي تسرع زلوا خالي نصر هذا قبلنا زناي بتقول المتشو كنيتا مدلات المفتري تايم مالتي تقصال مرجعون كايد قلت فوت حزبي نايبو على مرحله مريضو منقست مسرت له تجزيهم محضركم زولكو منقستنا تقرا يكون تمرص يكون حقاو يكون جزياوي لذي بزحو سنتات بزعات خلك وسن زغل بحجز مرات بحجز مرات منقسي زغول ثلاثة تاعت حدا تناش شوكا أواجون كلتف ودالو أبى شوكا جزء أواج كونكا بزح وسنة اللوي بزح خستي اللوي لذي نزي نبال بزح حصره ودا تمرج عن هكاد نحنا ون مدلة الفترة اللي أنا حسبت حدا أفتخل سنة حاجة أجمله ناي بوليتيكال هوا عم صبي بنيرو سبات قل سبات يترفع بحسب نحتفلهم أدل زين ورم زفر حلو ساقولو سدد اللي خنا تاتنيرو بوليتيكا ودوات ونزبها لهم ونسا خوينين ينقصاصا لتجزيهم محضر حدث رح انت أيو ما ننيوم أو كلل أو تقراي كولو مجميرو قل سوق خوني خل وجل خوني خل بارتي خوني خل بملقاكتو قل لي ولن زولة حسوا يدلو بزي مغنياتون أفت خامنينا كلن بوليتيكا ودوات نا كاولي أمانات قرنا كاولي أمانات يمكنهم عند عرنا بيروح لفت له تبتدي با كاب رادي باز بحال له قالوت إذن إذا ما يترب زين تاي مالتي فتنا منقست كابيني بملاهو تم يقولون بقعت اليوم وقصات حول مالتي بخاب قل لي لهم كله تقراوي مسلي بقعتو كقلقل يزبل سب نهاجرو كيف تزخون لك زي مبر بزخون نيتورك بزخون بدون بزخون تأشمو يعني تأسس شركة زقبروا السرعات زين قسم ودا تعطف يوصرح له نجوم بتكبر بسبكة يكون بتكبر نمرأة ممكن له عفوا مقانو خالي تناي بوليتيكا ميدا كسفح مقباري بأنا أمنت تمرص على نص أخوان توينو تمرص على فتحوي أخوان توينو تمرص على ديمقراطياوي تأماني قلت نسمو اللي كنت توينو كان حجمير سرح له تعال سرح كونهم جميل كلهم بارتيات بنصانت انقاساوسهم حقن سرعتنا خويرهم تناي مرجع حقي تناي هاجر حقي خويرهم حساون هزورو زعقتهم ነገር የለን ማለት ስለዚህ ሁሉም ፖለቲካ ወደባት አክቲቪስት ሁሉ ኣብ ትግሪ ኣትሎ ይንቀሳቀሰሉ እዚ ዓብይ ስጉምቲ ምክንያቱም ህዝቢ ለኩሉ ነፃ ክወፅሎ ክሸማቕ ይብሉ ክፈርሕ ይብሉ ዝመሰሎ ነፃ ኮይኑ ክመርፅ ክኽእል ኣሎ ለነዚ ዝኽእል ባይታ ምፍጣር ማለት እዩ ንሕና ስራሕ ናይቲ ግዜያዊ ምሕደር እዚ ንምግባር ተጀመረ ስራሕትን እዚ ኣጠናኽረና ንቕፅለሉ ከምቲ ዝበልኮ ድማ ናይ መወዳእታ ህዝቢ ነፃ ኮይኑ መራሕቲ መሪፁ ናይ ትግራይ መንግስቲ ተመስሪቱ ስራሕ ጀምረሉ ኢና ክንሰርሕ ማለት እዩ እዚ እውን ዝሓፀረ ንኸውን ኢና ንሞክር ዘለና ነዚ ኩሉ እዚ ግን ክኸውን ናይ ትኽልል ናይ ፀጥታን ድሕንነትን ሰላም ንክርከብ መፅእ ኣሎ ንሱ ብዘይብሉ እዚ ምግባር ኣይከኣል ስለዚ ህዝቢ ምንተ ባዕሉ ክብል ምንተ ባዕሉ ሰላም ክብል ክተሓበር ኣለዎ ክሕግዝ ኣለዎ እቲ ግዜያዊ ምሕዳር ካልእ ዕማም የብሉን ነቲ ፈጠረ ፀገም ዝፈጠሮ ፀገም ካልእ ኣካል እዩ ኣብዚ ነበረ ዝኾነ ቡድን እዩ ንህዝቢ ትግራይ ደንታ ዘይብሉ ኣብ ፀገም ዝጠውዕ ሓይሊ ኣሎ ብዚ ሓይሊ እዚ እስከ መወዳእታት ህዝቢ ኣብኡ ሰላሙን ምርግዑን ክበላሽ የብሉን ባዕሉ ቀልጢፉ ሰላሙ ክውንን ሰላሙ ክሕሉ
ክሰርሕ ኣለዎ ክሳተፍ ኣለዎ ዝብል ፃውዒት የዛብ ስለዚ እዚ እንተኮይኑ ጥራሕ እዩ ካብቲ ህፁፅ ኣዋጅ ወፂና መረፃ ተካይዱ ህዝብና ባዕሉ መራሕቲ መሪፁ መንግስቲ መስሪቱ ናብ ስራሕ ምእታው ዝከኣል ናብ ልምዓት እውን ክሕሰብ ዝከኣልና እዚ እናስራሕና ንርከብ ካሊእ ናሓሶም ጉዳያት ኣለዉ እቲ ህዝብና በፂሕ ዘሎ ናይ ሓገዝ ጥራሕ ኣይኮነን ዕንወት እውን በፂሕ ደ ናይ ብዙሕ ነገራት እዚ እውን ክፅናዕ ኣለዎ ኢልና ናይ ዳሜጅ ኣሰስመንት ብእንግሊዝኛ እቲ ክንደይ ንኣክል እቲ በፂሕ ዘሎ ጉድኣት ዝብል ክፅናዕ ስለ ዘለዎ እዚ መፅናዕቲ ተጀሚሩ ኣሎ ማለት እዩ መፅናዕቲ እዚ ፌደራል መንግስቲ እውን ኣካል እዩ ኣፅኒዕና ናይ መሊስካ ምህናፅ ስራሕቲ ክስራሕ እዩ ፕሮግራም ተቐሪፁ እቲ ዝበፅሐ ዕንወት ንምምላስ ናብ ንቡር ማለት እዩ ናብ ዝሕሸ እውን ንምብፃሕ ፕሮግራም ተቐሪፁ ናይ መሊስካ ምህናፅ ስራሕቲ ሰፊሕ ስራሕቲ ናዮ ሪከቨሪ ፕሮግራም እዩ ዝበሃል እዚ ንምስራሕ መፅናዕቲ ጀሚርና ደና እዚ እውን ሓደ ዓብዪ ዕማም ምክንያቱም ሓገዝ ምቕራብ እንተይኮነስ ታብኡ ሓሊፍካ እውን እተን ናይ ማሕበራዊ ግልጋሎታት ትምህርቲ ቤት ጥዕና ካልኦት መንገዲ ኦል ዚስ ክጅምር ኣለዎ ስለዚ እዚ ዝጎደለ ነገር ተፀኒዑ ካልእ እውን ዝጠፍአ ንብረት ኣልዩ እውን ዝዓነወ ናይ ኢንቨስትመንት ኣልዩ እውን ከመይ ክምለስ እዚ ዝብል ክፅናዕ ስለ ዘለዎ እዚ ኩሉ መፅናዕቲ ወረዲ ኣብ ምንቅስቃስ እዩ ዘሎ ተወሰነ ግዜ ክወስድ ይኽእል ግን ንሱ ሓደ መሰረታዊ እዩ ካሊእ ያው እቲ መንግስቲ ሰራሕተኛ ከም ትፈልጥዎ ናብ ስራሕ ተመሊሱ ስራሕ ንክሰርሕ እውን ጅማ ተጀሚሩ እዩ ስለዚ ከምዚ መሰሉ ስራሕቲ ኢና ንሰርሕ